ቅዱስ ቁርባን ንቁስለ ዝኽሪ ይሕዊ ሃረርቲ ኣገልግሎትካ የጓሃር ርእሰ ሊቃነ ጳጳሳት ተኸሲቱ ብዘሎ ለበዳ ኮቪድ-19 ከምቲ ዝተለምደ በዓለ ጥቀ ቅዱስ ስጋ ወክቡር ደሙ ኣብ ባዚልካ ቅዱስ ዮሃንስ ዘላተርያነንሰ ተቐዲሱስ ክሳብ ቅድስቲ ማርያም ዓባይ ሳንታ ማርያ ማጆሬ ውደትን ስግደትን ኣምልኾን ቅዱስ ቁርባን ክንዲምግባር ኣብ ባዚሊካ ቅዱስ ጴጥሮስ ምስ ውሱናት ሰባት ክበዓል ንዝተወሰነ ዝኽረ ቅዱስ ስጋ ወክቡር ደሙ ንምብዓል ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ኣብ ዘዕርጎ መስዋእተ ቅዳሴ ቅዱስ ቁርባን ብዝተፈላለየ ጸገማት ንዝቆሰሉን ንዝዘኽተሙን ዝኽርታትና ፈዊሱ ብኣገልግሎት ኣሕዋት ንቕድሚት ከም ንግስግስ ይገብረና ፈውስ ኩሉ ጸገማትናን ዝተጓንፉና ጥልመታትን ከስ ኣብኡ እዩ ዘሎ ኢሎም ጐይታና የሱስ ክርስቶስ ግዜኡ ምስ በጽሐ ምስቶምና ትኽሰናበት ኣብ ዝቐራረበሉ ዝነበረ ግዜ ንዝኽረ ይግበርዎ እንክብል ነታ ብድሕሪ ትንሳኤኡ ክሳብ መወዳእታ ዓለም ኵሉ ግዜ ኣብ ማእከልኩም ምሳኹም ኣለኹ ንዝብላ ቓላቱ እተረጋግጽ ምስጢረ ጥቀ ቅዱስ ቁርባን ወትሩ ምሳና ህሉ ምዃኑ ተረጋግጽ ኣለና ዝኽርን ደስካርን ክንብልን ከለና ኣሉታውን ኣወንታውን ክኾን ይኽእል እቲ ኣወንታዊ ንዅሉ ፈዊሱ ተስፋ ኣስኒቑ እዚ እውን ክሓልፍ እዩ ክንደይ ዘይሓለፈ ኢልካ ምናዳ ከምዚ ናይ ጐይታ ናይ የሱስ ክርስቶስ ተስፋ ዘስንቕ እሙን ቃልን ኪዳንን እንተለዉኻ ዝበለጸ ይኸውን ከምኡን ከምቲ ናይ እስራኤላውያን ሙሴ ዝእዞ ነቲ እግዚኣብሔር ዝገበረልካ ሰናይ ነገር እናዘከርካ ነዚ ካብ ገበረለይ ሕጂኡን ዝገብረለይ ኣይስእንን እናበልካ ትጓዓዝ እንተቲ ኣሉታዊ ግን ወግሐ ጸብሐ ቈስልታትካ እናሓኻኽካ ብሓዘን ተጐቢእካ ናብ ተነጽሎን ጓህን ተስፋ ቝርጸትን ዝመርሕ እዩ ጐይታ ናይ የሱስ ክርስቶስ ዝገደፈልና ዝኽሪ ኣወንታውን ርግጸኛን ኰይኑ ነቲ ብዝተፈላለየ ምኽንያት ቝስልታትን ጓህን ተርሚሱ ዘሎ ዝኽርና ዘሕዊ ንዅሉ ናብ ታሕጓስ ለዊጡ መንፈሳዊ ጥምየትናን ጽምእናን ዝዕንግል ምስጢረ ጥቀ ቅዱስ ቁርባን ኰይኑ ነዚ ዝኽሪ እዚ ብመልክዕ መስዋእቲ ቕዳሴ ንሰርሖ ነዚ እትሰርዖ ኸዓ እታ ሕድሪ ዝተቐበለት ቤተ ክርስቲያን ስለ ዝኾነት ነዚ ወርቃዊ መዝገብ ኣብ ቤተ ክርስቲያንን ግላዊ ህይወትናን ቀዳምነት ሂብና ኸንዕቅቦ ሓደራ ኢሎም ናይ ዕለቱ ቐዳማይ ንባብ ካብ ኦሪት ዘዳግም ምዕራፍ 8 ፍቕዲ 2 ኮይኑ እግዚኣብሔር ኣምላኽካ ድማ በዘን 40 ዓመት ኣብ በረኻ ዝመርሐካ ንዅሉ መንገዱ ትእዛዛቱ እትሕሉ እንተኮንካ ወይ ዘይትሕሉ ኣብ ልብኻ ዘሎ ኩሉ ምእንቲ ክፈልጥ ክፍትነካ ኢሉ ከም ዘዋረደካ ዘክር ሰብ ካብ ኣፍ እግዚኣብሔር ብዝወፁ ኩሉ ነገር ዳኣ እምበር ብንጌዳ ጥራይ ከም ዘይነብር ምእንቲ ከፍልጠካ ንሱ ኣዋረደካ ኣጥመየካ ንስኻ ዘይፈለጥካዮ ኣቦታትካ እውን ዘይፈለጥዎ ማና ኸዓ ኣብላዓካ ብማለት ንኹሉ እቲ እግዚኣብሔር ዝገበረሎም ሰግናይ ነገር እናዘከሩ ንእግዚኣብሔር ካብ ምሕዛን ክቝጠቡን ንውሉድ ወለዶ ነቲ ዝኽሪ እናመሓላለፉ በቲ እግዚኣብሔር ዝሃቦም ተስፋን ዝተኣትወሎም ኪዳን ክመላለሱ ይምሕፀኖም ዝኽሪ ወይ ደስካር ክሳብ ክንደይ ወሳኒ ምዃኑ ቅዱስነቶም ካብዚ ናይ ብሉይ ኪዳን ዝኽሪ ናብቲ ዓብዪ ዝኽሪ ናይ መድሓኒናን ጐይታ ናይ የሱስ ክርስቶስ ዝገደፈልና ብመስዋእቲ ቅዳሴ ካብ ቤተ ክርስቲያን እትፍጽሞ ዓብዪ ተስካር በዚ በዓል እዚ ኸዓ በዓለ ጥቀ ቅዱስ ስጋዎ ክቡር ደሙ ምዝኽኻር ምስ ዘሎናዮ ኩነታት ብምግንዛብ ሽሕ እኳ ለበዳ ኮቪድ-19 ነቲ ልሙድ ስርዓታት ቅዳሴን ዑደትን ስግደት ቅዱስ ቁርባን እንተከልከለ ከም ዝተኸኣለና ብውሱን ክነብዕሎ ከለና ክንዝክሮም ዘሎና ቀንዲ ነጥብታት ጠቒሶም ብቐንዱ ኸዓ ሰንሰለታት ምድግጋፍ ክነድፍዕ የድሊ ኢሎም ሰንሰለታት ምድግጋፍ ከም ህዝቢ እግዚኣብሔር ሓድነትና ንምድንፋዕ ከምቲ ንባባት ዕለቱ ዘዘኻኽሮ ከም ህዝቢ እግዚኣብሔር ዝተገብረልና ሰናይ ነገራትን ክንዝክር ንዘኽታም ዝኽርታትና ኣሉታዊ ዝኽርታትና ከምኡውን ብዝተፈላለየ ምኽንያት ተዓጺ ዘሎ ዝኽርታትና ይፍውስ ብዘይካዚ ይብሉ ቅዱስነቶም ቅዱስ ቁርባን ብዘይካዚ ናይ ነገራት ጥምየትና ኣልዩ ናይ ኣገልግሎት ሃረርታ የጓሃረልና እዚ ዝኽሪ እዚ ካብቲ ደስኪልናሉ ኣራጢጥና ኮፍ ኢልና ዘሎናዮ ኩነታት የበራብረና ክቕለቡ ዘለዎም ክፉታት ኣፋት ጥራይ ዘይኮና ንጥሙያት ብጾትና ክንቅልብ ኣእዳዊ ከም ዝኾነ የዘኻኽረና ሕጂ ሕጹጽ ጉዳይ ኮይኑ ዝቐርበና ጥሜት መግብን ክብረት ደቂ ሰባትን ዘጥቅዖም ስራሕ ብምስኣን ዝጭንቑን ዕለት ዕለት ንቕድሚት ንኽስጉሙ ዝጽጉሙን ኣሕዋትን ኣሓትን ኣለዉና ነዚ ጥሜታት እዚ ከምቲ ናይ ኢየሱስ ክርስቶስ እንጌራ ኮይኑ ዝቐረበልና ጭቡጥ ግብራዊ መልሲ ንሃብ ሓቀኛ ቅርበት እዩ ዘድሊ ቅኑዕ ሰንሰለት ደገፍን ምትሕጋግዝን ዘድሊ ኢየሱስ ክርስቶስ ብቅዱስ ቁርባን ቁርበቱ ብተግባር ይገልጸልና ንሕና እውን ንጎርባብትና በይኖም ክንገድፎም የብልናን ብቕርበት ብተግባር ነዚ ንግለጸሎም እንክብሉ ስብከቶም ዛዘሙ